ካብ ኣቦይ ጠኒሰ ብሜሮን ሃብተማርያም። ተራኺ ሙሴ ግርማጽዮን። ታሪኽ ሊያ ቀላቲ። ማማ ትድውለለይ ኣላ። መኻፍልቲ ምስጢረይ፣ ሓዘነይ፣ ጭንቀተያ። ሎሚ ግን ኣይኮነትን። እዚ ኣብ ህይወተይ ዝመላለስ ዘሎ ብስጭት እንተነጊረያ፣ ብጓሂ ተተኪሳ ከም እትመውት እፈልጥ እየ። ዋላ ኣነ ይሙት፣ ንሳ ግን ተድልየኒ እያ። ዕጽፍጻፍ ዕድመይ ክትነብር ኣለዋ። ይግባኣ እዩ። ዘይግባኣንስ ኣነ ደኣ። ኣቦይ ጓል 3 ዓመት እንከለኹ እዩ ገዲፍና ስደት ከይዱ። ወላዲተይ ስፈ ሰፍያ ጣይታ ሸይጣ ኣዕብያትኒ። ኣምሒራ ኣብ ዝብጻሕ ኣብጺሓትኒ። ድኽነት ሕሱም እዩ። ካብ ሽከቲ ንድባርባ ምስ ከምዚ ኸማይ ጨርቃማት መሓዙተይ ብእግርና እናኸድና ንመሃረሉ እዋን ነይሩ። ሃይስኩል ወዲኤ ሳዋ ኣብ ዝኸድኩሉ ወላዲተይ እናነብዐት እያ ኣፋንያትኒ። ኩሉ ጸጽቡቑ ክረክብ ሕቖይ ጠብጢባ መሪቓትኒ። ምስ ወላዲተይ ክቱር ፍቕሪ እዩ ነይሩና። ኣነ ብዘይ ብኣኣ፣ ንሳ ብዘይ ብኣይ ሰብ ንኸውን ኣይመስለንን። ናይ ሳዋ ጉዕዞይ ብዙሕ ዝኸብድ እኳ እንተዘይነበረ፣ ናፍቖት ግና ይብርትዓኒ ነይሩ። ትምህርቲ ንፍዕቲ እኳ እንተኾንኩ፣ ብሰንኪ ናይ ማማ ናፍቖት ዘኪርያ ከም ቆልዓ ክነብዕ፣ መንፍዓተይ ከኣ ብርኡይ ጎዲሉ። ማማ ናፊቐያ እናበልኩ ክበኪ ዝረኣያኒ ደቂ መስርዐይ፣ ጓል ማማ ኣውጺኤናለይ። ሞሎቨር ኣብ ምኻድ፣ ሽንቲ ቤት ኣብ ምሕጻብ ህክይቲ ግን ኣይነበርኩን። ኣበረይ ናፊቐ ኢልካ ምብካይ ጥራይ እያ ነይራ። በዚ ዝተላዕለ መራሒ ጋንታና ብንጽህና ይፈትወኒ ነይሩ። ክንደይ ኣዲኤን ዝፈትዋ ደቂ ኣንስትዮ ዓሊምና ኢና እሞ ኣይከማኽን እናበለ ኸኣ ይድነቐለይ። ናይ ኣዴኺ እንታይ ትናፍቒ ክብለኒ እንከሎ፣ ናታ ኩሉ ከም ዝናፍቖ የዕልሎ። እቲ ናይ ጥሻ ጨና ዘለዎ ትኸድነኒ ኮቦርታ፣ ሽሮኣ፣ ፍትፍታ፣ ሕቑፋኣ፣ ጽንጽዋያ፣ መዝሙራታ፣ ወዘተ የናፍቐኒ እናበልኩ የስሕቖን የዛንዮን ነይረ። ካብ ሳዋ ናይ ዲፕሎም ነጥቢ ኣምጺኤ። ካብ ኩሎም ደቂ ዓድና ኣነን ካልኣይትን ጓል ኢና ነጥቢ ረኺብና። ኣደይ ከም ህጻን ብሓጎስ ነጢራ። ሓጎሳ ልዕሊ መጠን ኣሐጒስኒ። ሓቂ ዘረባ ካብቲ ንፍልጠተይ ኢለ ዝመሃሮ ንዓኣ ከሐጉስ ዝተማሃርክዎ ይበዝሕ። ነቲ ንዓይ ናብ ዝብጻሕ ከተብጽሕ ለይትን መዓልትን ስፈ ክትሰፊ፣ ኣዒንታ ክነጡቕ፣ ነቲ ጥሜተይ ክርስዕ ነብሳ ቀጺዓ ዘዐንገለትኒ ኣጋጣሚታት ስለ ዝዝክር፣ ክኽሕሳ ልዕሊ ሰባ ክገብራ እየ ቃልሰይ። ደቂ ገዛውትና ካብ ካልኦት ጠኒሰን ዓርኪ ሒዘን ተጠሊመን ክትሰምዕ እንተውዒላ፣ ኣብ ገዛ ክትበኪ እያ ትጸንሓኒ። ዋእ፣ እንታይ ኮንኪ ማማየ? ጓል ኩስቶ እንድያ ጠኒሳ ኢሎማ። እሞ ተጠነሰት ንዓና እንታይ ገደሸና? ዋእ፣ ኣንቲ ልያ ጓለይ፣ ኣነስ ጓል እንድየ ወሊደ ግዲ። ብዛዕባኺ ፈርህ። ዋእ፣ ኣጆኺ እቲ ማማ፣ ኣነ ብዘይ ፍቓድኪ ዋላ ሓደ ክገብር ኣይክእልን እየ። ምናልባት ናይ ልበይ ዘፍቅሮ እንተዝረክብ፣ ንስኺ እንተጸሊእክዮ፣ እቲ ፍቕሪ ዋላ ዘይጥንጠን። ብዘይ ድሌትኪ ሕራይ ኣይምበልኩን። ከም ትምኒትኪ ብለምለም ዳስ ብኸበሮ ልጋስ እየ ክምርዖ እናልኩ የሐጉሳን ብኣይ ከም ዘይትጭነቕ ይገብራን ነይረ። እወ እዛ ጓለይ፣ ከይተመርዓኺ ከይትጠንሲ፣ ከይተመርዓኺ ምጥናስ ንዓይን ንፈጣሪኽን ምጉሃይ እዩ እናበለት ድማ ተስተምህረኒ ነይራ። ምዕዶኣ ከተግብር የማነ ጸጋም ኣይበልኩን። ጽብቕቲ ምዃነይ መሓዙተይ፣ መማህርተይ፣ ዓለምተይ፣ ደቂ ገዛውተይ እኳ ይነግሩኒ እንተነበሩ፣ ንውዳሴኦም ከየቕለብኩ፣ ቃል ኣደይ ከየዕበርኩ፣ ሕማቕን ጽቡቕን ከይረኣኹ ዓብየ። ጓል 20 ዓመት ምስ ኮንኩ ግና፣ ኣነን ማማን፣ ኣነን ምስ ኣነ ዘፈላሊ ዘነጻጽለና ጉዳይ ተፈጥረ። እቲ ጸገም ኣብ 17 ዓመት ህላዊኡ ወላዲ ኣሜሪካ ከም ዘሎ ደሃዩ ብምግባሩ እዩ። ክሳብ ክንዶ ዓመታ ዳሂና ዘይምግባሩ ኣደን ጓልን ሕጉሳት ኣይነበርናን። እንታይ ኮንካ መሬት ክሳብ ትጸበኒ ክጠሚ ክጸምእ ኣለኹ ዘይበልካ ጓለይ ምስ ኣእከልኩ ኣብ ዝብጻሕ ምስ ኣብጻሕኩ ሕጂ ትመጽእ ኢላቶ ማማ ሕርቃና ተኣንጊታ። ኣብ ደገ ኸይዱ ሰበይቲ መሓዙ ሰበይቱ ሓይላቶ ከም ሰጎገቶ ሕጂ ግና ምስ ካልእ ሰበይቲ ተጸጊዑ ከም ዘሎ ዓርኪ ርእሶም ዝነበረ ናብ ዓድና ምስ መጸ ዕሊልዋ እዩ። ማማ ግና ኣብ ልዕሊ ኣቦይ ቂም ከየቐምጥ ትደሊ ዘይምንባራ ኣይነገረትንን። ብሰበሰብ ግና ኩሉ ብእዝነይ በጺሑ። ኣቦይ መጥፊኡ ምኽንያትን ብዘይ ምኽንያት ጠንጢንዋ ምኻዱን ካልእ ምኽንያት ፈጢሩ ክእምን ኣይፈቲኑ። መንግስቲ ኤርትራ ብዓይኒ ፖለቲካ ምስ ጠመትዎ ካብቲ ዓዲ ከም ዝወፀ ኣብ ኣሜሪካ ከም ዘሎ ዝኾነ ከም ዘይፈልጥ ገይሩ ከም ዝንቀሳቐስ ምኽንያት ፈጢሩ ኸታልል ሃቂኑ። እዚ ንማማ መሊሱ ኣቆጣዓ። ዝገደደ ኸኣ ጓለይ ንኣሜሪካ ክወስዳ ኣፍቅድለ ኢልዋ። ክልቴና ኣይተቐበልናያን። ዋላ እኳ ናብራ ኤርትራ እንተሓሰመና ነቲ መናብርትና ድኽነት ተለማሚድናዮ ስለ ዝነበርና ከም ቀደምና ተሓጋጊዝና ከም ንቃለስ ኣሚንና። ኣብ ትርፊ ግዜ ካብ ማይ ነፍሒ ኣስመራ እናመጸኹ ሪሰፕሽን እሰርሕ ነይረ። ኣብ 2008 ክሳብ 2009 ግና ንህይወትና ዝፈታተን ኣንደበት ተኸስተ። ኣብ ሙሉእ ኤርትራ ጥሜት ኣትዩ። ንኸብድና ንኸራይ ገዛና ዝኸውን ገንዘብ ክሳብ ንስእን ኮንና። ኣማራጺ ነበረና። ኣቦኺ ናብ ወጻኢ ከእትወኪ ይብል ኣሎ እሞ ክሰምዐ ኢኺ በለትኒ ማማየ ንብዓት ቀለባ። ክኸውን ኣይክእልን እዩ። ድሓር ድሕሪ ዓመት እየ ክምረቕ በልክዋ ጽቡቕ ከይተሰምዓኒ። ዳስ ተኺለ ኣጋይሽ ዓዲመ ጋውን ተኸዲነ መመረቕታይ ልክዕ ከመርዓይ ክሓልፍ እዩ ነይሩ ባህገይ። እወ ሕልመይን ሕልሚ ማማን ከስምር ኢለ ክሳብ ሕጂ ብእስትንፋስ ዘለኹ በልክዋ ንነብሰይ። ኩሉ ንኽገብር ግን ህላውነት ማማ ናይ ቀዳምነት ቀዳማይ ምዃኑ ተገንዘብኩ። ናይ ማይ ነፍሒ ባና ኣራርየ ንገዛ ኣምጽኤ ጥሜት ከብድና ክዓንግል ዝገብሮ ዝነበርኩ ቃልሲ እተን ድኽነትና ዝፈልጣ ዝነበራ ገዲፍካ ብብዙሓት ደቂ ኮሌጅና ኣጠሚትንን ኣንዒቕንን እዩ። ብናብራ ከይሓሰብኩ ንማማየ ከይተጨነቐት ከንብራ እንተኾይነ ንኣቦይ ይቕረ ኢለ ምስ ሓሲብዎ ዘሎ ሓሳብ ምስምማዕ ምዃኑ ድሒረ እየ ፈሊጠ። ከይፈተና ድማ ንሓሳቡ ተቐቢልና ናብ ስደት ኣምሪሐ። ምስ ኣቦይ ድሕሪ 20 ዓመት ኢና ንራኸብ ነርና። ጓል 3 ዓመት እንከለኹ እዩ ገዲፍኒ ኸይዱ። እተን ገጹ ዝረኣኹለን እዋናት ህፃንነተይ ስለ ዘይዝክረን ኣይሕሰባን እየን። መጀመርያ መዓልቲ ኣብ ካርቱም ተረኣይና። ወላዲየ ካብ ማማ ኣጸቢቑ ዝንእስ ኮይኑ ተሰሚዕኒ። ገጹ ዋላ እኳ ዝዓዝዓዘ ኮይኑ እንተተረኣየኒ ምንቅስቓሳቱ ግና ናይ ንኣሽቱ እዩ። ሓቂ እዩ፣ ማማ ለይትን መዓልትን ብፀሓይን ቁርን ገጻ ክሳብ ዝማዱ ከተዕብየኒ እንከላ ንሱ ግና ንኣሽቱ ኣዋልድ ይቀያየር ነይሩ። ኣቦይ ምስ ኣብ ዝነበረሉ ንእስነት ዘይበለየሉ ዕዋላ ምንባሩ ማማ ኣብ ኣጋ ምኻደይ ኣዕሊላትኒ እያ። ክሳብ ክንድዚ ጽብቕቲ ጓል ኣላትኒ ኢለ ሓሲበ ኣይፈልጥን። ይቕሬታ፣ ኣቦይ መጀመርያ መዓልቲ ርክብና ኣብ ብርከይ ተደፊኡ ይቕረ ኢልለይ። ንዓይ ዘይኮንካስ ንማማ ኢኻ ይቕሬታ ትብለላ በልክዎ። እንተስ ኣቦ ረኺበ ኢለ ወይ እውን ናይ ስጋ ኮይነኒ ኸኣ እናነባዕኹ ካብ ዝወደቑ ኣተንሲአ ሓቒፈ ሰዓምክዎ። ምስ ማማ ብሞባይል ኣራኺበዮም። ማማ ስለ ዘይደለየት ብዙሕ ኣየዕለሉን። ሓቂ ዘረባ ኣቦይ ኩሉ ነገር ተማሂሩሉ። ብንዋይን ሞራልን ካሕሳ ተወሲኑ ከተዓረቖም እዩ ነይሩ ባህገይ። እዚ ብሓደ ግዜ ክህነፅ ስለ ዘይክእል ግዜ ወሲደ ክሰርሓሉ ክጸንሕ ወሲነ። ድሕረ ጠባይ ኣቦይ ብዝረኣኽዎ ግና ክሕሰብ ከም ዘይብሉ ቅልጡፍ መደምደምታ ወሰድኩ። ኣቦይ ኣብተን ዝረኣኽዎ ኣጋጣሚታት ንእሽተይ ናይ ምዃን ድሌት ኣለዎ። ኣከዳድንኡ፣ ኣመሻሽጥኡ፣ ኣዘራርብኡ፣ ኣቀማቕምኡ ብኹሉ ነገር ክንእስ ይደሊ። እቲ ዝገደደ ኸኣ ኣብ ሱዳን መስተ ዘይፍቀድ እንከሎ ካበይ ኣምጺዎ ዘይፈለጥክዎ በብዓይነቱ መስተ ይሰቲ። ሓሽሽ ይቑሕም ነይሩ። ክንደይ ግዜ ምዒደዮ ክገድፎ እየ እናበለ ይገደፎን። ኣነ ኣብ ጀሬፍ ዝተባህለ ገዛውቲ፣ ንሱ ኸኣ ኣብ ኤምቲዳድ ጌስት ሃውስ ተኻርዩ ዝቕመጥ ነይሩ። ምሳሕ ወይ ድራር ክሰርሓሉ እንተዘይኮይኑ ብዙሕ ግዜ ንራኸብ ኢና። ብዓንደ ርእሱ ገዛ ኮፍ ምባል ኣይፈቱን እዩ። ብዝኾነ ኣጋጣሚ ኣብታ ዝተረኸብናላ ግን ከኣ ካብ ምጭቕጫቕ ዘይነዕርፍ ኮይንና። ንሱ ክብሪ ትኸልእኒ ኣላ ክብለኒ እንከሎ፣ ኣነ ድማ ቅድም ክብሪ ነብስኻ ሓሉ ይብሎ ነይረ። ድሕሪ ሓደ ወርሕን ገለን ኣጋውልኡ ኣብ ልዕለይ ዘሎ ኣረኣእያ እናተለወጠ መጸ። እዋይ ንዓኺ ዝወሰደስ፣ እዛ ጽብቕቲ ኣዴኺ ብኣካላ። እዋይ ከንፈርኪ ክምጭዋ፣ እዘን ኣዒንትኺ እሞ ክጽብቓ መዓት እየን እናበለ ኣብ ዝኣተኽዎ እናኣተወ ዓይኒ ዓይነይ ክሕልወኒ መሬት ክዓርፎ ጀሚሩ። ክበጽሓኒ ዝመጸ ወዲ፣ "እንታዋይ እዚ? ስለምንታይ ደጋጊሙ ይመጸኪ ኣሎ?" እናበለ ጦቕ ኣቢልኒ። "ምስ ዝኾነ ይኺድ፣ ዘሕለፍካለይ የብልካን" ኢለ ይመዓቶ ነይረ። የግዳስ መውጽእየይ ምኽንያት ንሱ ፕሮሰስ ገይሩ ከእትወኒ፣ ሽዑ ንማማ ክስሕባ ስለ ዝነበረ ስምምዕና ክሳብ እዚ ንፍጽም ክጽመሞ መሪጸ። ሓደ ግዜ ግና ዓቕሚ ትዕግስተይ ዝጽንቅቕ፣ ኣብ ዓለም ምፍጣረይ ዘራግም ኣጋጣሚ ተፈጥረ። ቦትኡ ክምለስ ኣብ ዝሸባሸበሉ ዝነበረ እዋን እዩ። ኣጋይሽ ክመጹኒ ስለ ዝኾኑ ድራር ሰራርሐለይ ኢለኒ። ሙሉእ መዓልቲ ዝተፈላለየ ምግብታት ክሰርሓሉ ተካል መዓልቲ ወዓልኩ። ሽዑ መዓልቲ ሙቐት ሱዳን ምስቲ ክስንክቶን ክሰርሖን ዝወዓልኩ ረስኒ መጎጎ ተደማሚሩ ብሃሩር ዓቕለይ እዩ ጸቢብኒ። ኣቦይ ስለ ዝደንጉየኒ ቬንቲሌተር ወሊዐ ክጽበዮ ኣምሰኹ። ትጽቢት ስለ ዝነውሓኒ ኣብ ዓራት ብጎቦ ኾንኩ። ክፈኹሰኒ ኢለ ኸኣ ብራቴለ ተኸዲነ እየ ነይረ። ብሰለምለምታ ዝጀመረ ትኽስታ ኸኣ ናብ ከቢድ ድቃስ መራሓኒ። ብግምት ሰዓት 9 ገለ ጎደል ኣቢሉ እዩ መጺኡ ዝኸውን። ኣፉ ገም ብገም ይሽትት ነይሩ። ምስ ኣዕሩኽቱ ዘይኮነ ግና በይኑ እዩ መጺኡ። ኣፉ ተለኺቱ ነይሩ። ካብ ምብዕጋግ ተገላጊለ ኸኣ ጃኬቱ፣ ጫምኡ፣ ካልሱ ውጻእኩሉ። ኣብ ዓራት ኣጋዲመ ርእሱን እግሩን ብማይ ሓጻጸብክዎ። ናብ መሬት ክወርድ ቀሪቡ ዝነበረ ርእሱ ኣቕኒዐ ከደቅሶ እንተደለኹ ግና ወጢጡ ናብ ነብሱ ጸግዓኒ። ብሓይሊ ስሒቡ ኸኣ ኣብቲ ብማይ ጨፈቕፈቕ ኢሉ ዝነበረ ኣካላቱ ኣዕለበኒ። ዝሰተዮ ጨና መስተ ተሪር ሕቑፉ ተሓዊሱ ዓቕለይ ክሳብ ዝጸበኒ ጨቢጡ ዓምኾኒ። "እንታይ ትገብር ኣለኻ ኣቦይ?" ዓቕለይ ጸቢቡኒ ምስትንፋስ ሰኣንኩ። ክምልሰለይ ግን ኣይከኣለን። ተኸዲነዮ ዝነበርኩ ብራቴለ ፎኪስ ብምንባሩ ላዕላይ ክዳነይ ዕራቑ ንኽገብሮ ኣይተጸገመን። ኣጥባተይ ክሳብ ንግዳም ተዛሕዚሑ ዝቃላዕ ሓይሊ ሓዊሱ ቀዳደዶ። ስኽራኑ ክበነሉ ኣብ ልዕሊኡ ኮይነ መተርኣሱ ዘመዓራሪ ነይረ። ድሕሪ ሓጺር ካልኢታት ግና ንዓይ ገልቢጡ ንሱ ብላዕሊ ኾነ። በቲ ገጅፍ ኢዱ ክሳደይ ዓትዒቱ ጎበጠኒ። "እንታይ ትገብር ኣለኻ? እንታይ ትገብር ኣለኻ?" ከም ዝተሓንቀት ደርሆ ድምፀይ እናተበታተኸ ኣቐዲመ ንዝበልኩ ሕቶ ደገምኩሉ። የግዳስ ጉዳይ ስምዒቱ እምበር ንኹሉ ሕቶታተይ ክምልስ ግዜ ኣይነበሮን። ቁልፊ ናይ ስረይ ብሓይሊ ክፈትሕ እንከሎ ናቱ እውን ፈትሖ። ሽዑ ናይ ሓይሊ ልቦይ ተቓለስክዎ። ቃልሲ ግን ዕዉት ኣይነበረን። ክሳብ ሃላወተይ ዘጥፍእ ብመተርኣስ ዓበሰኒ። ብልዕቱ ኣብ ነብሰይ ምስ ኣቐመጠ ግና ከይተሓንቀ ከይተቓለሰ ድላዩ ንኽገብር ከይፈተኹ ፍቀድኩሉ። ሃለዋተይ ኣጥፊኤ እየ። ዋላ እንተደለኹ ዝገብሮ የብለይ። ኩሉ ኣካላተይ ለሚሱ። በቃ ዝኾነ ይፈልጥ። ፍርቂ መዓልቲ እየ ነብሰይ ኣብ ዓራት ተደርብያ ረኺበያ። ደቂሰሉ ዝነበርኩ ኣንሶላ ብደም ጨቅዩ፣ ጸጉረይ ተበታቲኑ፣ ክዳነይ ተበናጢሱ፣ መላእ ኣካላተይ ብናይ ጽፍሪ ስምብራት ተባሕናጭሩ ጸናሐኒ። ክትስእ እንተበልኩ ምትሳእ ሰኣንኩ። ክኸይድ ተሓሰብኩ፣ ኣእጋረይ ምእዛዝ ከልኣኒ። ኣብ ህይወተይ ንመጀመርያ ግዜ ብወዲ ተባዕታይ ዝድፈር ዘለኹ። ምስ ወሲብ ዝለዓሉ ኣርእስታት ብዕላል መሓዙተይ እምበር ፈቲነ ኣይፈልጥን። ማማ ቅድሚ መርዓ ስጋዊ ርክብ ሓጢኣት ምዃኑ እያ ትዕልለኒ ነይራ። ክሳብ ምስቲ ዝምርዓዎ ወዲ ብቓል ኪዳን ዝእሰር ድንግልናይ ክዕቅብ ተመኺረ። ኣተግቢረዮ ድማ ክሳብ ጓል 21 ዓመት። ሽዑ ምሸት ግን ኩሉ ነበረያ ነበረ ኮይኑ። በቃ። ክንደይ ዓመታት ዝዓቀብኩ ድንግልናይ፣ ንጽህናይ ብኻልእ ወዲ ከይከውን ብወላዲየይ ተዓሚጸ። ከሲረዮ። ብፍቓደይ ኣይነበረን። ብብዕልግና ኣቦይ ደኣ። ካብ ወላዲየይ ግን ቀታልየይ ሓራድየይ ምባሉ ይቐልል። ኣቦይ ብድኽነት ክዓቢ ፈሪድኒ እዩ። ሕጂ ድማ ነብሰይ እናዋረድኩ ንዘለኣለም ፍቕሪ ከም ዘየሎ እናኣመንኩ ሰብ ከም ዝጸልእ ገይርኒ። ጓል ምዃነይ ነብሰይ ክጽይና ቀሲብኒ። ድሕሪ እዚ መርመራ ገይረ። ጥንስቲ ምዃነይ ምስ ተሓበረኒ ኸኣ ልዕሊ ካልእ እዋን ንገዛእ ነብሰይ ባዕለይ ከሕልፋ ተመነኹ። ኣብ ክንድኡ ግና ሰብ ካብ ምርኣይ ክኽወል ደሃይ ማማየይ ከይሰምዕ ንነብሰይ ፈሪደያ። በቃ ፈሪደያ። ኣቦይ ኣበይ ከም ዘሎ ይፈልጥኒ ሕጂ። ኣነ ግና ኣብ ሞትን ህየትን ተቐርቂረ ክህሉ ድዩ ዘለኒ ዘይክህሉ እናተማታእኹ መሬት ኣፍ ኣውፂኣ ክትውሕጠኒ እጽበያ ኣለኹ። ወላዲተይ ደጋጊማ ትድውለለይ ኣላ። ጓህየይ ከዊለ ሓዘና ከይቅስቅስ ግን ንዘለኣለም ከይቅበላ ወሲነ። በቃ በቃ። እወ ንኽልቴና ከምኡ ክሕሸና እዩ። በቃ ንኽልቴና ከምኡ ክሕሸና ኢለ በቃ ወሲነ ወሲነ። ተፈጸመ። ጸሓፊ ሜሮን ሃብተማርያም። ተራኺ ሙሴ ግርማጽዮን።